ኣውሽቲ ኣርባዕ ተዋርሕ ብዓለም ለኸ ገበርቲ ሰናይ ናብ ትግራይ ዝኣተወ መድሓኒት ካብቲ ከኣቲ ዝግብኦ ትሕቲ 500ታዊ ምዃኑ ሓላፊ በዓል መዚ ቁፅጥር መድሓኒትን መግብን ትግራይ ኣይተጣዕመ ዓረዶም ገሊፆም። ካብ ወርሒ መጋቢት ጀሚሩ ናብዚ ኣርባዕተ ወርሒ ካብ ዝገብር ናይ ተኽሲ ጠጠም ምባል ተፈራሪሙ ስምምዕነት ተገይሩ ናብ ስራሕ ክእተ ተገይሩ እዩ። እዚ እንታይ እዩ ሓሳብ ተገይሩ ነይሩ? ምግቢ ከኣቲ ንህዝቢ ንረድኤት ዝኸውን እኽሊ ከኣቲ መድሓኒት ከኣቲ ካልእ ዘድልዩ ነገራት ውን ከኣቲ እዩ ተባሂሉ ነይሩ። ይኹን ዳኣ እምበር ብኣንጻር መድሓኒት ክንሪኦ ከለና ኣብቲ ዝሓለፈ ኣርባዕተ ወርሒ ተኽሲ ደው ምባል ካብ ስምምዕና ካብ ዝግበር ናብዚ ዘሎ ናይ መድሓኒት ቀረቦ ተወሲድካ እቲ ዝኣተየ ብጣዕሚ ትሑስ ዝበሃል ትሕቲ 5% ዝበሃል ብፍላይ ብኮንቨይ ዝመፀት 2% ጥራሕ እዩ ማለት እዩ። ምስ ኣየር ዝመፀ ገለ ሓዊስካ 5% ካብኡ ዘይበልፅ ጥራሕ እዩ መድሓኒት መፅኡ ዘሎ። እዚ ብኣንጻር ኣብ ትግራይ ዘሎ ናይ መድሓኒት ሕፅረት ክረአ ከሎ ብጣዕሚ ኣብዚ ተዘይበሃል ብባህሪኡ እውን መድሓኒት ተወዳኣ እዩ። እዚ ማለት ኮንሲመብል እዩ ዝመፅእ መድሓኒት ቋሚ ኮይኑ ዝቕመጠ ኣይኮነን ተገልገልቲ ተሓከምቲ ክመፁ ከለዉ ዝውሃብ ስለዚ ዝውዳእ ማለት እዩ። ስለዚተን 2% ብኮንቨይ ዝመፅእ ተን ካልኦት እውን ሓዊስካ 5% ኣካባቢ ዘሎ ሽዑ ዝነበረ እምበር ሕዚ ከድካ እቲ መድሓኒት እናተወድእ ሕዚ ናብ ምን መድሓኒት የለን ናብ ዝበሃለሉ ደረጃ እዩ ዝበፅሕ ዘሎ። መብዛሕቲ ትካላት ጥዕናና ብፍላይ ሆስፒታላት ሰርቪስ ጠጠው ናበላ ግልጋሎት የለን ዝብላሉ ደረጃ በፂሐን እየን። ካብዚ ወፃኢ እስኪ ዓይነቶም እንታይ እዮም? ምክንያቱ ምስቲ ህልው ወይ ምስ ኣፀጋሚ ዝበሃል ኣብ ከባቢና ዝርከብ ሕማም ዝፍውሱ ድዮም ብምርጫኹም ድዮም ድመፁ ብምርጫ ቶም ግብር ስናይ ድዮም? እቶም 5% ካብ መፂኦም ዝበልኩ ከዓ እንተ ብኣንጻር ኣድላይነቶም ተሪእናዮም መድሓኒት ኣብ ሰለስተ እዩ ዝምቀል ብኣንጻር ተደላይነቱ ብኣንጻር ኣብ ነቲ ሕማም ዘለዎ ናይ ፈዋስነት ደረጃ ማለት እዩ። እቶም ሓቶ ቫይታል ዝበሃሉ እዮም እቶም ሓደ ጉጅለ ቫይታል ማለት እዞም ሂወት ኣድሕን ዝበሃሉ እቲ መድሓኒቱ ተዘይሃልዩ ናይ ሰባት ሂወት ክጠፍእ ይኽእል ማለት እዩ። እዚኦም ትሕቲ 1% እዮም ካብቱ ካብቲ 5% ናብልና ዝነበርናስ ትሕቲ 1% ናይቲ ኣብ ትግራይ ዘሎ ድሌት ዝሽፉን እዮም። ቀፂሉ ዘሎ እቶም ኢሰንሻል ዝበሃሉ እዮም። ኢሰንሻል ዝበሃሉ መድሓኒት ከዓ መማረፂ ዘለዎ እቲ ሓደ መድሓኒት ተዘይሃልዩ ብካሊእ መድሓኒት ክትከኣ ዝኽእል ዓይነታት መድሓኒት እዮም። እዚኦም ልዕሊ 10% እዮም 10.2% ኣካባቢ እዮም ካብቲ ጠቕላላ ማለት እዩ። ብኣቨሬጅ እዩ 5% ዝኸውን ዘሎ እምበር ቫይታል ትሕቲ 1% እዩ። እቶም ኢሰንሻል ዝበሃሉ ልዕሊ 10% እዮም። እቶም ነን ኢሰንሻል ዝበሃሉ ከዓ ከባቢ 15% ገለታት እዩ ከቨር ዝገብር። እዚ ብኣቨሬጅ ብማእኸላይ ክንሪኦ ከለና ድሓር ዝተሰርሐ እዚ ወርሒ ኣብ ወርሒ ሰነ ካባቢ ዝተሰርሐ ተርእና ከዓ እቶም ቫይታል ዝበሃሉ ሂወት ኣድሕን ዝበሃሉ 2.5% ኣካባቢ ነይሮም። እዚኦም 10.6% ኣካባቢ ነይሮም። እቶም ኢሰንሻል ዝበሃሉ እቶም ነን ኢሰንሻል ዝበሃሉ ከዓ ልዕሊ 15% ነይሮም። እንታይ ማለት እዩ እዚ? ብኣንጻር ንትግራይ ዘድሊ መድሓኒት ክረአ ከሎስ እቶም ብጣዕሚ ኣድለይቲ ዝኾኑ ብውሕድ እዮም ዝመፁ ማለት እዩ። ዋላ ካብቲ 5%ስ ብጣዕሚ ብውሕድ እዮም ዝመፁ ማለት እዩ። እቶም ኮፍ ኢሎም ክፀንሑ ዝኽእሉ ብዙሕ እውን ተደለይቲ ዘይኮኑ ከምኒ ማስክ፣ ሳኒታይዘር ካልኦት እሱ ኢሎም ከምዚ ዝመሳሰሉ ብዙሕ እውን ኣብቲ ግልጋሎት ቀጣዓትዮምስ ሂወት ከድሕኑ ዘይኽእሉ ዓይነታት ብበዝሕ ምምፃእ ኣሎ። ካልኣይ እቶም ብጣዕሚ ክሪቲካል ዝበሃሉ ንኣብነት ንኦፕሬሽን ንሰርጀሪ ንመጥባሕቲ ዘድልዩ ኣይመፁን ቶታሊ ኣይመፁን። ንኣብነት መደንዘዝ ዝበሃል ኦፕሬሽን ክግበር ከሎ ሓደ ሰብ ዝውሃብ ማለት እዩ። እሶም ዋላ ሓደ ይመፅን፣ ናይ ካንሰር መድሓኒት ይመፅን፣ ናይ ዳያሊሲስ ብጣዕሚ ውሕድ እዩ ዝመፅእ ናይ ኩላሊት መሕፀቢ። ካልኦት እውን ናይ ኣንቲባዮቲክ ዝበሃሉ ኣለዉ ወሰንቲ ዝበሃሉ ኣንቲባዮቲክ ናይ ፀረ ተሃዋስያን መድሓኒታት ብጣዕሚ ወሰንቲ ዝበሃሉ ብኣየርን ብድሮንን ተወቕዐ ሲቪል ማሕበረሰብ ክሕከምሎም ዝኽእሉ ቁስለኛታት ነቶም ሲቪል ዝኾኑ ክኾኑ ዝኽእሉ ተባሂሎም ዝተሓተቱ ኣይመፁን። ስለዚ ከምዚ ከይትመውት ከይተሓየ ዓይነት ማለት እዩ። ስለዚ እቶም ኤንጂኦታት ቶም ግበርቲ ሰናይ ዝሓተትዎ ዘይኮነ ዝመፅእ ወይ ህዝቢ ትግራይ ዘሎ ድሌት ብኡ መሰረ ዘይኮነ ዝመፅስ ተዲስ ኣበባ ዘሎ ስርዓት ዝፈቐዶ ጥራሕ ዝመፅእ። ስለዚ ተመፅኡ ነብዲስ ኣበባ ይተርፍ ኣብ ኤርፖርት እውን ዝተርፈሉ ኩነታት ኣሎ። ቀጥታ ክተፈቒዱሉስ ክሳፈር ምስ በለ እቶም ናይ ኤርፖርት ዝሰርሑ ዘለዉ ሰራሕተኛታት እውን ዘትርፍዎ ኣሎ፣ ዘባላሽይዎ፣ ዘትርፍዎ፣ ዝቕንስሉ ኣብዚ ምስ መፀ ጎዲሉ ዝመፅእ ኣብዚ ምስ መፀ ተዋላሽ ዝመፅእ ኣብዚ ምስ መፀ ዘይኮነ በቃ ዝጠቅም ተሪፉ ዘይጠቅም ዝመፀሉ ኩነታት ብሰፊሕ እዩ ዝረአ ማለት እዩ። ክርማይ ተጣዓሚ እስኪ ምዝተሓዝና ምስቲ መድሓኒት የለን ድመፅእ እውን ንእሽተዩ ኣብ ኢድና ዝነበረ እውን ተወዲኡ ንብል ግን ብኣንጻሩ ገለ ትዕዝብተይ ናይ ብዙሓት ሰባት ትዕዝብቲ እውን ናይ ሓደሽቲ ናይ ኣብያተ መድሓኒት መሸጢ ናይ ምኽፋት ባረኻታት ርኢኻ ኣብ ዝቐረባ ግዜ እውን ብኣኻት ክባቢል ይመስለኒ ናይ ምዕፃው እውን ትርኢኻ ሞ እንታይ እዮም እዚኦም? ስርዓት ጥዕና መንግስታዊ ስርዓት ጥዕና ትግራይ ዳርጋ ሃደሽደሽ ኢሉ እዩ ልዕሊ 80% እቲ ስሩዕ ዝነበረ ናይ ቁፅፅርን ናይ ንግዲ ስራሕትን እውን ጠጠው ካብ ዝብል ፀኒሑ እዩ ማለት እዩ። ስለዚ ነዚ ስዒቡ ኣብ ትግራይ ኣብ መቐለ ሓዊሱ ካልኦት ከባብታት እውን ሓደሽቲ ፋርማስታትን ሓደሽቲ ክሊኒካትን ዝኽፈታ ኣለዋ። እዚ ብክልተ መንገዲ ምርኣይ ይከኣል እዩ።
ሓደ መንግስቲ ጎዲልዎ ዘሎ ጋፕ ናይ ጥዕና ቀረብ መድሕነት ይኹን ትግልጋሎት ጥዕና ክመልእ ዝኽእል ኣውንታዊ ገፅታ ዘለዎ እዩ። ምክንያቱም እንድሕር መንግስቲ ብሙሉእ ዓቕሙ ክገልግል ዘይከኣለ ካልኣይ መማረፅ ናይቲ ሕብረተሰብ ክኾን ዝኽእል ናይ ውልቀ እዩ ዝኸውን ማለት እዩ። ስለዚ እሱ ሓደ ኣሎ። ካልኣይ ተን ዝኽፈታ ዘለዋ ትካላት ተርእናየን ገሊአን ፍቓድ ከይብለን ዝኽፍታ እውን ነረን እየን። ምንም ፍቓድ ሕጋዊ ፍቓድ ከይውፅኣ ዝኽፍታ ነረን እየን። ገለገሊአን ብቕዓት መረጋገፂ ከይውፅኣ ዝተኽፍታ ነረን እየን። ተን ብዘይ ብቕዓት መረጋገፂ ኣውፅአን ዝነበራ እውን ኣብ ስርዓት ክኣትያ ተገይረን ኣለዋ። ብሱር ከይተፈቐደሎም ገዛ ስለ ዝረኽበ ጥራሕ ሞያ ስለ ዘሎ ጥራሕ ገዛ ከፊቱ ዝሸይ ዝነበረ እውን ስጉም ተወሲሉሉ እዩ ተዓሽጉ ማለት እዩ። ፍቓድ ዘይብለን ተኸፊተን ዝነበራ ካብ 30 ዝኾና ፋርማስታትን ካብ 12 ዝኾና ክሊኒካትን ተዓሽገን ዝነበራ ገሊአን ተዓሽገን ዝተረፍ ኣለዋ። ምክንያቱ ናፍቲ ሕጋዊ መንገዲ ስለ ዘይኣት እዩ። ገሊአን ከዓ ናፍቲ ሕጋዊ መንገዲ ስለ ዝኣትያ ከማልኦ ዝግባእ ሕጋዊ ረዳእታታትን ሰነዳትን ኣብ ማሊአን ብፍቓድ እውን ዘውፅኣ ተኸፊትለን ዝቕፅል ኣለዋ ማለት እዩ። ካብ ዝቕፅሉ ትቁፅፅር ዝግበርታ እዩ። ኣብ ሓደ ፋርማሲ ወይ ኣብ ሓደ ክሊኒክ ክትግበሩ ዝግብኦም ዝተፈቐደሎም ምንቅስቃሳት ኣለዉ። ግልጋሎት ክህቡ ከለዉ ክሕዝዎ ዝግባእ ዓይነት መድሓኒት ሕዝዎ ዝግባእ ክህቦ ዝግባእ ግልጋሎት ኣብኡ ክህሊ ዝግብኦ በዓል ሙያ ሕጊ ዝፈቕደሎ ካብ ዝወፀ ለኣብነት ኣብ ሓደ ፋርማሲ ዘይፍቀደሉ ዓይነት መድሓኒት ሒዙ ምርካብ ግልጋሎት ዘመኑ ዝሓለፎ መድሓኒት ኣብ ሸልፍ ክትሸጦ ኣዳሊኻ ምርካብ ካልኦት እውን ዘይተፈቐዱ ዝበሃሉ ዓይነት ምንቅስቃሳት ዝገብሩ ዝነበሩ በዓለሙያ ዘይብለን ካብቱ ተፈቐደሉ በዓለሙያ ወፃኢ እቲ ላይሰንስ ወፍቱ ትካልፍቲ መስርሒኡ ዘይምህላው ጋውን ከይግበርካ ምስራሕ ዝኣመሰሉ ተረኸቡ ነይሮም። ኣብ ክሊኒካት ድማ ዘይተፈቐደሎም ግልጋሎታት ምሃብ እቲ ደረጃ ናይቲ ዝተፈቐደሉ ክሊኒክ ዘይኮነስ ካብኡ ብላዕሊ ልዕሊ እቲ ስታንዳርዱ ክሰርሕ ምርካብ ክህሊ ዝግበኦ በዓለሙያ ዘይምርካብ ኣብኡ ክሕዝዎ ዘይግባእ መድሓኒት ምሓዝ እዚታት ዝተረኸቦም ኣለዉ። እዚኦም ሕጋውስኩም ተወሲድዎ ናብቲ ስርዓት ክምለሱ በቲ ደረጅኡ ንኣብነት ክሊኒካት ላዕለዋይ ዝነበራ ግን ብዓለሙያ ዘይብለን ላብ ማእኸላይ ዝመለስና የን ኣለዋ ወይ ከዓ ቶታል ዝተዓፀያ ከዓ ኣለዋ ማለት እዩ። ስለ ዘይማልኣ ማለት እዩ። ፋርማስታት ብዓለሙያ ዘይብለን ዝተረኸባ ስጉም ተወሰደለን ኣለዋ ናብ ስርዓት ክኣትያ ምንታን ማለት እዩ። ስለዚ በዚ ኣቢልካ ትግልጋሎት ዋላ ኳፍቲ ውልቀ ዘሎ ነቲ ናይ ሕብረተሰብ ድሌት ከማልእ ጥቕሜታት ሃለዎ ካብቲ ስርዓትን ሕግን ኣሰራርሕን ወፃኢ ክኸይድ ከዓ ስለ ዘይብሉ ድማ እቲ ናይ ቁፅ ስራሕቲ እውን ይካየደሎ ማለት እዩ። ካብ ሰብ ዋና ኣብያተ መድሓኒትን ዓለም ለኸ ማሕበር ቀይሕ መስቀል ጨንፈር ትግራይ እንተወሳኺ መብርህ ንምርካብ ዝገበርክዎ ፃዕሪ ኣይተሰኽዐን። ኣለም ፍስሓ ንሬድዮ ድምፂ ኣሜሪካ ካብ መቐለ።